سلام كبرات تخاتلتين حجاب استدالة وزيناتات مرغب كينات حيل بحر هندي أباصع مأتاونن نحيل بحر إيرترا سلطنا مكيادن مقلاصو أب إثيوبيا إيرتراوين صقامات ناي فيزا يقاطم مهلاو محبارو أب تግራይ كبيت كبابياو برست يقاطم مهلاو زغلص صبصاب موصو وانا صحافه ودب حورات هاغرات أب يوكرين مبصح يكايد مهلاو قدمي منستر إسرائيل زقربو كستات زهابو قبر ملسن كالانز دهسس كخونيو أبزا channel دما ناي وتر تخاتلتنا مخان سبسكرايب كتقبرون تاناي دول ملكت كتطوقون بخبري عدمكم حيل بحر هندي نابرات حيل بحر إيرترا سلطنا مهابو قونسلاو تلأخو هندي أب إيرترا بتويتر بزهابو حبريتا غليصو حيل بحر هندي انستير سوجاتان ICGS ساراتين زتبهلا سلست مراخب كوينات كابعلت عسران سلستن كساب علت عسران حموشتن ميازيا أب ودب باصع كم زصقع بمرغاص أبرات حيل بحر إيرترا دما نابتن مراخب كوينات عدت مكيادوم اتحبريتا أفليتلا نتوم نابتن مراخب عدد زكايدو أبرات حيل بحر إيرترا أوشت مراخب زكايد سلطنا مهابون اتحبريتا يغلص ابتا اغاطامي مكونات حيل بحر إيرتران هندن كومدما امباسادر هند اب إيرترا باكال ترخبم نيروم اتن مراخب كينات نبود باصع كم زصقع زتغلص هندي مس حيال هاغرات اب قيح بحري اب حبراو لمدحر مقنايو اب هغراو كل مايات قيح بحري إيرترا زي تساتفتلو لعل سوس هاغرات زتساتفو صعق حبراو وتهدراو لمد حيل بحر ككاد مقناي يفلط اذن ناي هند ناي كينات مراخب كا اكالت صعق زغونه لمد كوينن دحر مصنح حجي نابو دباويت كتم باصع بممصا مس ابالات حيل بحر إيرترا ركب استغبرلن كوينو اذن مراخب كا اكالت استوهب سلطنا كم زنبراو انت حبيرلا أبي إثيوبيا أديس أبا حجونا وصاي هاغرات كخدو فيزا زحت إيرتراويان موصا يعقوت مهلاوم تغليصو إذا مررتات بتتكغامي كاب أديس أبا بسترغب حبريتات استراغص خوينو تكال سدتنياتاتن تملستن إثيوبياون نز غداي ملكيتو زحالف علت 26 موصي فيزان ناي غعزو سنداتن كوهابم نزحاتو إيرتراويان نابيت صحفت كركبو بزغبره صاوعيت مرمره بمكيات غدايكم اصارينا كنحبركم ينا كم زبلهم تحبير لا زوم إيرتراويان بمتأخاب سدرابيتاتن كالن بستفلالي هاغرات فيزا زرخبو خوينم منግስት ኢትዮጵያ ከአም መውጽ ቪዛን ናይ ጉዕዞ ሰነዳትን ከዳለወለም በሰለስተ መጋቢት በዘቅረበው ጠለቢው ዘሐለፈ ሶሉስና አኺባ ዝጸውዓም ኣብ ኢትዮጵያ ድሕር ምቅያር ዘሐለፈ መንግስቲ ኩነታት ናይቶም ማዕስከራት ትግራይ ዓፋርን ዝነበሩ ኤርትራውያን ስደተኛታት ጥራይ ዘይኮነ ናይቶም ኣብ አዲስ አበባን ካልኦት ከተማታትን ዝነበሩን ከተሐላለኽን እቶም በመተእኻብ ስድራቤታት ትምህርቲ ሕክምናን ምጥያስን ካልእን ኣብ ሳሰይታ ሃገር ክወጹ ኣብ መስርሕ ዝርከቡ ኤርትራውያን ስደተኛታት ድማ ብዙሕ መሰናኽላት ይገጥሞም ከም ዘሎ ነዚ ንምፍታሕ ከዓ ንብዙሕ ወጻኢታት ናብ ዘቃልዑም ካልእ ስልትታት የብሉ ምህላዎም ይዝግላጽ ኣብ ሃገረ ብሪጣንያ ዝመደበሩ አንጻር ከባቢያዊ ዕንወት ዝሕላቅ ጉጅለ ኣብ ትግራይ ዘሎ ኩነታት ነቲ ኣብ ትክልል ዘሎ ከባቢ ዝዕኑ ከምኡ ድማ ብዙሕ ኣግራብ ብምቁራጽ ብርሰት ዘስዕብ ክኸውን ከም ዝኽእል ኣጠንቂቑ እዚ ተጣበቀ ትካል ኣብ መግለጺኡ ኣብ ልዕሊ ትግራይ ብሰንኪ ተነቢሩ ዘሎ ዕፅዋ ኣብ ትክልል ዋሕደ ነዳዲ ከምኡ ድማ ሰብኣዊ ረድኤት ብምግጣሙ ትግራዎት ኣብዚ እዋን ኣብ ክንዲ ነዳዲ ገረብ ብብዝሕ ብምቁራጽ ይጥቀሙ ዘለዉ ብምዃኖም ቅድሚ ሕጂ ተራእዩ ብዘይፈለጥ ቅልጣፈ ናይ ኣግራብ ብርሰት ይረአ ኣሎ ድሕሪ ምባል እዚ ድማ ንዝመጽእ ዓሰርተታት ዓመታት ኣብ ልዕሊ ትግራይ كبيت زخونة سلوا كهلوا كم زخل أتنقلا عبت تصاب كم ستقسخاء بساتلايت زتلعلن تجراي مسلتات كم زريو أبزوان بأسكاف ملكع برستني أقرب يقات مهلاوي حبيرو كم زفلت أقرب حمد ماين بمعقب أبو حسنة مقبي لعل أبركتو زلوم كوينو هنريكا شولتز تفالغا اتزبلت برست تطو كتبلو لتخل من قدي نتزلو قجت فتح مركابي دحر مبال بدحرز السعابة برست كعرع عسرتات عمتات يزوست قبل قليصو ኣብ ዩክሬን ምብጻሕ ዘካይ ዘሎ ዋና ጸሓፊ ውድብ ሕራት ሃገራት አንቶኒዮ ጉቴሬስ ናብቲ ኣብ ትሕቲ ሓይልታት ሩስያ ኣትዩ ዝነበረን ብዙሓት ሲቪላውያን ተቐቲሎም ዝተረኽቡሉን ቡቻ ዝተባሃለ ቦታ ብምኻድ ነዚ ወረደ ዕንወት ብኣካል ተዓዚቡ ቅድሚ 2 መዓልታት ኣብ ሞስኮ ምስ ፕሬዚደንት ቭላድሚር ፑቲን ዝተረኸበ ጉቴሬስ እቲ ከቢድ ሰብኣዊ ቅልውላው ኣስዒቡ ዘሎ ኩናት ዩክሬን ከብቅዕን ምቁራጽ ተጻብኦታት ክግበርን ጸዊዑ ንሱ እቲ ኣብቲ ዝበጽሑ ቦታታት ዝተዓዘቦ ዝፈረሰን ዝነደደን ህንጻታት ከም ዝሕዘነውን ገሊጹ ንሱ ኣብ ዘረብኡ ነዚ ዝዓነወ ህንጻታት ምስተዓዘብኩ ስድራ ቤተይ ኣብ ዝፈሪስ ዘሎን ኣብ ጸሊም ዝተቀየረን ገዛውት እንተዝህልው ኢለይ ሓሲበ ደቀይ ሰንቢደን ከሃድማ ተራእየን ክብል እውን ገሊጽዎ እዚ ኩናት እዚ ናይ መበል 21 ክፍለ ዘመን ትርጉም ኣልቦነት እዩ ኩናት ሕሱም እዩ ነዚ ኩነታት ብዓይንኻ ክትሪኦን ከለኻ ድማ ልብና ምስቶም ግዳያት ይዝኸውን ንቤተሰቦም ጽንዓት ይሃቦም ኣብ መበል 21 ክፍለ ዘመን ግና ኩናት ቅቡል ዝኾነሉ መንገዲ የለን ረኣይ ወንዶ ክብል ጉቴሬስ ዝተሰምዖ ህጓይ ገሊጹ ኣብቲ ቦታታት ዝተፈጸመ ቅትለትን ግፍዕን መርመራ ክግበር ከም
ዝደግፍ ዝገለጸ እቲ ዋና ጸሓፊ ዓለም ለኻዊ ገመናዊ ቤት ፍርዲ ዘካይዶ መርመራ ሙሉእ ብምሉእ ይድግፈየ ፈደራላዊት ሩስያ እውን ምስቲ ቤት ፍርዲ ክትተሓባበር እምሕፀን ብዛዕባ ኩናት ክንዛረብ ከለና ግን እቲ ዝኸፍአ ኩናት ብዓልዩ ክብል እውን ተዛሪቡ ጉቴረስ ድሕረቲያ ቦርዲያንካን ቡቻን ዘካየደ ምብጻሕ ናብታ ዕላማ ደብዳብ ሓይልታት ሩስያ ኮይና ጽንሐት ከተማ ኢርፒን ከመርሕ ምዃኑ ተፈሊጡላ ብዙሕ ገንዘብ ህዝቢ ኣባኺንካ ዝብል ነቐፌታ ዝወረዶ ቀዳማይ ሚኒስትር እስራኤል ኔፍታሊ ቤነት ወርሓዊ ጻኢታት መግቢ ስድርኡ ካብ ጅብኡ ክሽፍን ከም ዝወሰነ ኣፍሊጡ ኣብ ሓደ መደበር ቴሌቪዥን እቲ ቀዳማይ ሚኒስትር ኣዝዩ ምቾት ዝመልኦ ናብራ ከም ዝነብርን ኣብቲ ዝነብረሉ ዘሎ ቕፅሪ ብዙሕ ወጻኢታት ከም ዝገበርን ዘመልክት ጸብጻብ ቀሪቡ ነይሩ ነዚ ስዒቡ እቲ ቀዳማይ ሚኒስትር ካብ ከፈልቲ ግብሪ ካብ $26400 ተቆሪጹ ከም ዝወሃቦ ካብዚ ድማ እቲ $7400 ወጻኢታት መግቢ ንስድርኡ ከም ዝውዕል ገሊጹ ናብ ስልጣን ቀድሚ ምምጽኡ ሚልዮነር ዝነበረ ናብ ፖለቲካ ዓለም ቀድሚ ምእታው ድማ ዝውንኖም ዝነበረ ክልተ ዓበይቲ ኩባንያታት ቴክኖሎጂ ብ$250 ሚልዮን ከም ሸጠ ዝነገረሉ ኔፍታሊ ቤነት ሕጊ ካብ ዝፈቕደሉ ወጻኢ ዝኾነ ዓይነት ተግባር ከም ዘይፈጸመ ይዝማጎት ዘሎ ንሱ ኣብቲ ዘመሓላለፎ መልእኽቲ እቲ ዝቐርበሉ ዘሎ ክስ ብምንጻግ ድሕሪ ሕጂ ወጻኢታት መግቢ ስድራቤቱ ባዕሉ ክሽፍን ከም ዝወሰነ ኣፍሊጡ ንሱ ኣብ ዘረብኡ ዋላ እኳ ኣነን ስድራቤተይን ካብ ሕጊ ወጻኢ ዝገበርናዮ ጌጋ እንተዘየለ ብሰንኪ እቲ ጸብጻብ ኣብ ህዝቢ ዝተፈጠረ ቅሬታ ቅርድኦየ ስለዚ ድሕሪ ሕጂ ወጻኢታት ስድራቤተይ ካብ ጁባይ ክሽፍኑ ወሲኑ ኣለኹ ናብዚ ሓላፍነት ዝመጻኹ ፍሉይ ክብሪ ደልየ ወይ ድማ ገንዘብ ክረክብ ኢላ ኣይኮንኩን ኣብዚ ወንበር ዘለኹ ንህዝቢ እስራኤል ከገልግል ጥራዩ ክብል ተዛሪቡ ቤት ጽሕፈት ቀዳማይ ሚኒስትር ብወገኑ ኣብ ዘውፅኦ መግለጺ ወርሓዊ ወጻኢታት ቀዳማይ ሚኒስትር ነበር ቤንያሚን ናታንያሁ ምስ ናይ ሕጂ ቀዳማይ ሚኒስትር እንክነጻጸር ብሰለስተ ዕጽፊ ከም ዛይድ ሓቢሩ ናይ ቀዳማይ ሚኒስትር እስራኤል ቤንያሚን ናታንያሁ ቀዳማይ ሚኒስትር ኣብ ዝነበረሉ እዋን ኣዝዮም ክቡራት ኣቑሑ ይገዝእን ኣዝዮም ክቡራት ኣብያተ መግቢ የዘውትርን ከም ዝነበረ ብጀካ እውን ጸጉሩ ብልዑል መጠን ገንዘብ ይቕምቀም ከም ዝነበረ ሓያሎ ማዕከና ዜና ይጽብጽባ ነይረን ቀዳማይ ሚኒስትር እስራኤል ነበር ቤንያሚን ናታንያሁ ወጻኢታት መግቢ ስድርኡ ወርሓዊ $11,100 ከም ዝነበረ ይዝገለጽ እዚ ሕጂ ቀዳማይ ሚኒስትር እስራኤል ዘሎ ኔፍታሊ ቤነት መንግስቲ ካብ ዘዳለወሉ መንበሪ ገዛ ወጻኢ ኣብ ከተማ ቴል ኣቪቭ ኣብ ዝርከብ ናይ ውልቁ መንበሪ ገዛ ከም ቤት ጽሕፈት ይጥቀመሉ እኳ እንተሎ ካብ ነቐፌታ ከምልጥ ግና ኣይከኣለን እዚ ቀዳማይ ሚኒስትር ብመንገዲ ናይ ፌስቡክ ሕሳቡ ገይሩ ኣብ ዘመሓላለፈ መልእኽቲ ከምዚ ዓይነት ካብ ግብሪ ዜጋታት ዝቑረጽ ወርሓዊ ወጻኢታት ኣብ ዘመነ ስልጣኑ ኣዝዩ ከም ዝጎደለ ብምግላጽ ነቲ ገንዘብ ህዝቢ የባኽን ኣሎ ኢሉ ዝኸሰሶ ጸብጻብ መስሓቕ ጸብጻብ ክብል ይገሊጽዎ መንግስቲ ንውልቁ መግቢ ዘዳለዉ ከሸንቲ እኳ እንተቆጸሩሉ ንስድራቤቱ ውልቀ ሰራሕተኛታት ዘይተቆጽር ስለ ዝኾነ ግና ከም ኣማራጺ መግቢ ካብ ቤት መግቢ ከም ዘምጽሎም ይኣብርዩ ከም ዝፍለጥ ወርሓዊ ደሞዝ ቀዳማይ ሚኒስትር እስራኤል $16,500 ኮይኑ እዚ ኸኣ ዜጋታት እስራኤል ምስ ዝረኽቦ ወርሓዊ እቶትን ክነጻጸር ኣዝዩ ዝተጋነነ ከም ዘይኮነ ይዝሕበር ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም